إزبيت بيت السلام حسب ما نبلو نفس وكف التستنفسو أير معالتاوي بمتساكا اتريو صحين اترخبو برهانن بعبي إخاء دنك زخونة مسرح أكالات كان أبصح أكازلو باهتان أستوعي الكالو تفلت دو نزتا أمرات كن كندي جزيئنا دويلنا بحق إن ريون إن حسبون إن استنتنون سلامكم يبزح سدرا بيت السلام أنا أملاخ يمسكن صبق الله نسخمون صبق تلو ناي وترو صلوتين تمنيتين مسكنا ننفسنا كم برهان صحيو نوشتنا مقوت هيبو نمعتنا بمبرح بخلو خنعبخ أي حقزنا أوه نلبخا كم جردين غير كم محسبه نفسه كف مسكانا خا زتتخل زرقيو بزا مسكن كالون بزا حسب كاين متنكا حاقوسن سلابن أو وشتغا كعنببي لومي عميقنا نستنفس لبنا مسكانا نملعيو زمناي مسكانا علات كا كم الأمات معبل أو وشتنا بمئتاو أب هيوتنا زلت صباقي كزخا خورنا يوم بلو كم مسكانا زركب برخت نمكفال مبقر حبيرنا نمسكن بمجمريا بزيك المخونات نفت أريه يمسكن أوه بزيك المخونات نفت أريه يمسكن بيوت سلازلخو يمسكن سلازا عدنا غي توسخيت حتى اسمعالتي يمسكن أوه سلازا حتى اسمعالتي عزي يمسكن سلمت السي يمسكن سلتي زستنفسو نفس وكف استنفاس يمسكن سب كوينة سلستفتركو عزي إذا مسكن نخلو معرختين محزوتين بلبي يمسكن سلتي دنك زغونة مسرح أكالاتي يمسكن نتي أب هيوتي حانت معلتو علت زقبر اللي كاب لبي يمسكن أبقو عزا سدت نكاللخم دويلكم دهاي زقبركم بسلام كأتو نفت أرز تصلخم كيت أمي بجنزب زحقسكم كاب لبي مسكانا يبتصحكم سب أو ندريخكم سب مخاني تراي أبعدكم كعقب زقبركم هزبن منجستن زهاجر كاب لبي يمسكنكم قاشا خوينا خي قايش من قد دزر أخمني قدمي زمت أخمي حوات عزي يمسكنكم مسكانا مالت أب هيوتنا نزلو تصبق نقرات عبي يخون اشتوي بزي قدس ممسكانن أدناقتنا مرأين مقلاصنيو مسكانا سمعيتا چنقتن سقطنا بديلو حاقوس عقبتي عبي أبزم دناتاتنا خا متأممانن متأسارن بمعباي أوانتاوي أتحساسبان الرأيان أب هيوت يسفح بعبي خا نخالوت بعين رهرهن لكسن نخطريهم عزيو يحكزك نايتي أدناق أملاخ فترة بمخاني أمسكاني
ስለቲ ኣብ ህይወተይ ዘለዉ ብዙሓት በረኸታት የመስገን። ስለ ቤተሰበይ የመስገን። ኣብቲ ከቢድ ኩነታት ኣብ ጎነይ ዝነበርኩም ብልቢ የመስግነኩም። ምዕቆብን መግብን ብምርካበይ ኣዝየ ዘመስግን። ኣብ ጉዕዘይ ንዝመፁ ዕድላት ኣዝየ ዘመስግን። ፈጣርን ዝሃበኒ ናጽነት ስለ ዘለኒ ብልቢ የመስግን። ኣብ ዙርያይ ስለ ዘለዉ ናይ ተፈጥሮ ጽባቐ ኣመስጋኒ እየ። ስለቶም ኩሎም ሓደስቲ ተመክሮታት ካብ ልቢ የመስግን። ስለቲ እናወሰኸ ዝኸይድ ዘሎ ውሽጣዊ ሰላመይን መሓዝነተይን የመስግን። ስለቲ ናባይ ዝውሕዝ ዘሎ ጽባቐ ሓሳባት ኣዝየ ዘመስግን። ኣብ ናይ ምስጋና ህይወት ምህላው ውሽጣውን ኣካላውን ብዓብኡ ከዓ መንፈሳዊ ለውጥን ክትገብር ዝድርኽ ዓብ ሓይሊ እዩ። እዚ ሓይሊ እዚ ውሽጥና ሰርሲሩ ብምእታው ሓቀኛ ምስጋና ኣብ ልብና ክዝርጋሕን ኣብ ኣእምሮና ትሕትና ዝመልኦ ስምዒትን ሓያል ሓይልን ከም ዝስማዓና ዝገብር እዩ። ስለዚ ነፍሲ ወከፍ ህይወት የመስግን። በረኸተይ መዓልታዊ ክቆጽር ብምኽኣለይ ኣመስጋኒ እየ። ፍቕሪ መሃብን ምቕባልን ብምኽኣለይ ኣመስጋኒ እየ። ኣብ ህይወተይ ሓጎስ ንዝህቡኒ ንኣሽቱ ነገራት ኣዝየ ዘመስግን። ምስጋና ንልበይ ስለ ዝመልኦ የመስግን ኣለኹ። ስለቲ ካብ ግዜ ናብ ግዜ እናሰፍሐ ዝኸይድ ዘሎ ኣእምሮይ ውሽጣዊ ሰላመይን የመስግን። ሚዛናዊ ንኽኸውን ስለ ዝመሃርካኒ የመስግነካ ኣለኹ። ንኽዓብን ንኽመሃርን ንዝተኸፍተለይ ዕድላት ኣዝየ ዘመስግን። ንኽሕይልን ንኽልብምን ንዝሓገዙኒ በድሆታተይ የመስግን ኣለኹ። ስለቲ ከቢብኒ ዘሎ ጽባቐ ካብ ልቢ የመስግን። ኣብ ሓጎሰይ ስለ ዝተሓጐስኩም የመስግነኩም። ናይ ገዛእ ርእሰይ መንገዲ ክመርጽን ክፈጥርን ናጽነት ስለ ዝረኸብኩ የመስግን። ስለቲ ሓይሊ ዝፈጠረለይ ምትብባዕኩም ካብ ልቢ የመስግነኩም። ይቕረ ናይ ባል ክእለት ስለ ዘርአኹምኒ የመስግነኩም። ስለ ሕያውነትኩም ካብ ልቢ የመስግን። ክሳብ ክንደይ ፍሉይ ምዃነይ ንኽግንዘብ ስለ ዝሓገዝካኒ የመስግነካ። ጥበበኛ ንኽኸውን ዝሓገዙኑ ጌጋታተይ የመስግን። ስለቲ ህያብ ናይቲ ህይወት ኣዝየ የመስግን። ምሳና ስለ ዘለኹም ካብ ልቢ የመስግነኩም። እቲ ዘገርም ምስጋና ልክዕ ከም ጨዋዳ እዩ። ዝያዳ ምስ እትለማመድ ዝያዳ ትሕይልን ዝያዳ ትጥንክርን። ነዛ ቪድዮ ብተደጋጋሚ ብምስማዕን ብምርኣይን ኣብ ነፍሲ ወከፍ ዘሎ ጽባቐ ክንርእን ክነስተውዕልን ከም ውፅኢቱ ከዓ መንፈስና ክልዕልን ምስጋና ክነማዕብልን ክሕግዘና እዩ። ነዛ ቪድዮ ምስ ህይወትና ብምትእስሳር እንተደጋጊምናያ ኣብ ዝሓፀረ ግዜ ምስጋና ኣካል ህይወትና ክኸውን እዩ። ተስፋ ይገብር ጽቡቕ ናይ ምስጋና ስምዒት ተሰሚዒኩም ክኸውን። ሎሚ ኣብ ዝኸድናዮ ቦታ ብዝረኸብናዮ ዕድል ክነመስግን የተባብዕ።
እዚኣ እታ ዝቐለለት ህያብ ንሰብ ክንህቦ እንኽእል ተመሊሳ ከዓ ንዓና ሰላም እትህበና ዓባይን ብዙሕ ድኻም ዘይብላን ህያብ እያ። ሰብስክራይብ ምግባር ሼር ጌርካ ንኻልኦት ምብጻሕ ካባኹም እንጽበያ ዓባይ ህያብ እያ እሞ ብክልተ ሰከንድ ዓብ ህያብ ክንጽበይ ኢና። ነዚ ከዓ ኣቐዲምና ካብ ልብና መስግነኩም። ስድራ ቤት ቤተ ሰላም ርኢቶኹም ክንሰምዕ ደስ ክብለና እዩ። ተመስግንሉ ብዙሕ ኣሎ እሞ ሎሚ እንታይ ኢኹም ተመስግኑ? ሓሳብኩም ኣብ ቦታ ኮመንት ኣቐምጡ። ርኢቶኹም ኣዝዩ ዋጋ ኣለዎ። ንኻልኦት ኣብ ርእሲ ምጥቃሙ ምስጋናኹም ብዕምቆት ንኽትገልጹን ክተስተንትኑን ኣዝዩ ሓጋዚ እዩ። እዛ ቪድዮ ኣብ ውሽጠይ ገለ ቁርብ ኣወንታዊ ነገር ወሲኻ ዝበለ ላይክ ከይገበረ እንተዘይወፀ ይምረፅ። እዚ እውን ኣካል ምስጋና እዩ። ስድራ ቤት ቤተ ሰላም ቅድሚ ምፉናወይ እምበኣር ገለ ክሓተኩም። ከም ሕብረተሰብ ኣብ ምምስጋን ከመይ ኣለና? ከተመስግኖ ዝግብኣካ ዘየመስገንካዮ ኣሎ ዶ? ሕጂ ኸ ድልው ዲኻ? ክቡራት ስድራ ቤት እዚ ቦታ ምብሃል እዩ እሞ እንተወሓደ ሓንቲ ክትምልሱ ክንጽብየኩም ኢና። በለው ስለቲ ኣዝዩ ክቡር ግዜኹም ኣዝና ነመስግነኩም። ኩሉ ሰናይ ዘበለ ንዓኹም ኣብ ዘለኹም እሞ ሰላምኩም ይብዛሕ።